ሰላም ሰላም ክቡራት ተኸታተልቲ ፉትቦል ካፌ፣ ከመይ ትኾኑ? ንሕና እግዚኣብሔር ይመስገን ጽቡቕ ኣለና። ኣብ ናይ ሎሚ መዓልቲ መደብና ሊቨርፑል ኣንጻር ቦርንማውዝ ከምኡ ድማ ማንቸስተር ዩናይትድ ኣንጻር ቶተንሃም ዘካየዶ ሓያል ግጥም ኢና ሒዝናልኩም መጺና ዘለና። ሱሪ፣ ከመይ ትኾን? ኣረ ሃዋዝ፣ ሰላም እዩ፣ ኣምላኽ ይመስገን፣ ደሓን እየ፣ ኣምላኽ ይመስገን። ኣብዚ ናይ ሎሚ መዓልቲ ጸወታ ናይ ሊቨርፑልን ናይ ቦርንማውዝን ብዙሕ ለውጥታት ኢና ርኢናሉ ክንብል ንኽእል ኢና። ናይ ሊቨርፑል ኣጀማምራ ልክዕ ከምቲ ናይ ቀዳማይ ጸወታ ዝገበርዎ ኮይኑ፣ ግን ተስፋ ዝህብ ዓይነት ጸወታ እዩ ነይሩ። ንምንታይ ተኢልካኒ፣ ኣብቲ ናይ በቐዳማይ ጸወታ ኣብ ብዙሕ ነገር ክሽገሩ ኢና ንርኢ ነርና። ብፍላይ ኣብቲ ፕሬሲንግ ዝገብሩሉ፣ ማካሊስተር ዝገብሩ ነበረ ናይ ቦታ ክፍተት ንበዓል ቫንዳይክ ዋጋ የኽፍሎም ነይሩ ማለት እዩ። ናይ ሎሚ መዓልቲ ግን እቲ ጸወታ ብመጠኑ ንድሕሪት እንዳተረፈ እሱ ኩዕሶ ተቐባቢልካ ናይ ምሕላፍ ተኽእሎ ዝያዳ ናይ ብቐዳማይ ሎሚ ነይሩ ክብለካ ክእል እየ። ካልኣይ ነገር እታ ዳኣተወቶም ጎል ብጣዕሚ እያ ቀልጢፋቶም። መስመር ምክልኻል ናይ ሊቨርፑል፣ ቨርጂል ቫንዳይክ ካብቲ ከቢድ መጉዳእቲ ዝተመልሶ ድሕሪ 2021 ቁመንኡ ከምቲ ዝድለ ቨርጂል ቫንዳይክ ከምዘየለ ኢኻ ትርእዮ። ኣብ ብዙሕ ጸወታታት ክጋገ ንርእዮ ኣለና። ኮናተ፣ ኣሌክሳንደር ኣርኖልድ እና ሮበርትሶን ደሓን ዝኾነ ጥምረት ነይርዎም ሎሚ መዓልቲ። እታ ጎል ቀልጢፋቶም እያ ብርግጽ፣ ግን ሊቨርፑል ከመይ ጌራ እቲ ጸወታ ናብ ረብሓኣ ትቕይሮ ፈሊጣ ስለ ዝኣተወት 3 ብ1 ክትስዕር ክኢላ ማለት እዩ። እወ፣ ናይ ብሓቂ ጽቡቕ ጸወታ እዮም ኣርእዮምና። ካብቲ ምስ ቸልሲ ዘርኣዮ ግጥም ዝሓሸ እዩ ነይሩ። ሚድፊልድ ናቶም እውን ቁሩብ ዝተረጋግአ ይመስል ነይሩ። እንታይ ሕጂ ነቲ ቦታስ ክዋጽኦ ይኽእል ዶ ትብል ማካሊስተር? ድሮ ኢንዶ ዝበሃል ተጻዋቲ ኣፈሪሞም ኣለዉ ሊቨርፑል። ከም ዝረኣናዮ እቲ ወዲ 30 ዓመት ብብዙሓት ማዕከናት ዜና እኮ ጽቡቕ ምፍራም ኣይኮነን እንተተባህለ፣ ግን ነቲ ቦታ ግዝያዊ ሸፈን ክረክብ ኢልካ ትሓስብ ኢኻ። ንምንታይ ኢንዶ ኣብቲ ክሎፕ ዝበሎ ዋላ ተሪኢኻዮ ብዙሕ ዓይነት ሓላፍነት ዝወስደልካ ተጻዋታይ ኢልዎ ኣሎ። ቨርሳታይል ተጻዋታይ። ናይ ብሓቂ። ሕጂ እንታይ ክብለካ ደልየ መሲልካ፣ እቲ ብማካሊስተር ከም ዘሎ ክቕጽል ኢልካ ኣይትሓስብን ኢኻ። ማካሊስተር ብባህሪኡ ናይ ቁጽሪ 6 ባህሪ ይብሉን። ኣብቲ ማእከል ሜዳ ኩዕሶ ብዝርግሐ ወይ ከዓ ክሬተር ዓይነት ተጻዋታይ ደኣ እምበር እንዳተኸላኸልካ ምክፍፋል ዓይነት ተጻዋታይ ኣይኮነን። ሕጂ እቲ ተጽዕኖ ናብኡ ገይሮሞ ዘሎ ተጻዋቲ ስለ ዘይብሎም እዩ። ግን ሕጂ ኢንዶ መጺ ኣሎ፣ ኣብ ናይ ኣምራባት ዕዳጋ ኣትዮም ኣለዉ። ድመጽእ ምፍራሞም ኣይተርፎምን እዩ። ግን ክሎፕ በዚ ኣጋጢምዎ ዘሎ ሕጽረታት ብማካሊስተር ክጥቀም ይግደድ ኣሎ ማለት እዩ። ኣብቲ ክረምቲ ከም ዝረኣናዮ ናይ ስዑዲ ሊግ፣ ክሎፕ ናይ ብሓቂ ሞራሉ እዩ ተንኪፍዎ። ብሃንደበት ፋቢኒዮን ሄንደርሰንን ክኸድዎ ከለዉ ንዑ ዓቢ ሃጓፍ እዩ ኮይኑ፣ እሱ እዩ ሊቨርፑል ሽግሮም ዘሎ። እቲ ፕሬሲንግ እንተኾይኑ፣ ሳላህ ንርኢ ኣለና ጀሚሩ ኣሎ። ጆታ፣ ናይ ኑነዝ ንእሽተይ ዕድል ናይ ምሃብ ነገራት። ኣነስ ኑነዝን ሳላሕን ብሓንሳእ ኮይኖም ተትጻወቱ እየ ዝብል ብዙሕ ግዜ። ገለ መለ ግን በቲ ዝረኣናዮ እንተኾይኑ ሊቨርፑል ዓቢ ምምሕያሽ ኣለዎም ክንብል ንኽእል ኢና ማለት እዩ። እወ፣ ኣብዚ ዝበልካዮ ናይ ምጥቃዕ ጽምዲ ጽቡቕ ድያ ኣለኻ፣ ግን ዓሚ ኣብቲ ዝረኣናዮ ኣጸዋውታ ኑነዝ ኣብ ማእከል ኣብ ዝስረፈሉ ዝነበረ ሳላሕ ንዊንግ ንጸግዒ ይወጽእ ነይሩ። እቲ ቀደም ፈርሚኖ ከም ፎልስ ናይን ኮይኑ ንማነን ሳላሕን ዝህቦም ዝነበረ ኣበርክቶ ክረክብ ኣይከኣለን ካብ ኑነዝ። ኣብቲ ቀዳማይ ናይ ፕሪምየር ሊግ ኣጀማምርኡ እውን ብዋሕዲ ሸቶታት ክሳቐ ርኢናዮ። ኣብቲ ዳሕረዋይ ዝነበረ ጸወትኡ እኳ ቁሩብ ጽቡቕ ጎል ኣእትዩ ክመልሶ እንተኸኣለ ማለት እዩ። ሕጂ ጋክፖ፣ ምናልባት እውን ጋክፖ ኣብቲ ቁጽሪ 9 ዝጥቀመሉ ኮይኑ ይስምዓኒ፣ ግን ብሕጂ ኢና ክንርእዮ። እወ፣ ናይ ኑነዝ ሕጂ ጎል ሕጽረታት ክመጽእ እዩ። ክሎፕ ክገዝኦ ከሎ ንኑነዝ ቦታ ከም ድቦ ፈሊጡ እዩ ገዚእዎ። ፎልስ ናይን ክትገብሮ፣ ብባህሪኡ ፎልስ ናይን ዓይነት ዝጻወት ዓይነት ስትራይከር ኣይኮነን ኑነዝ። ግን ሳላሕ ምስቲ ቅልጣፍ እዩ። ካልኣይ ነገር ዋሕዚ ኩዕሶታት በዚሑ። ሕጂ ሳቡዝላይ መጺኡ ኣሎ፣ ማካሊስተር። ከምኡ ዕቤት ናይ በዓል ኤልዮት ኣሎ። ሕጂ ኸዓ ኢንዶ ዝበሃል ተጻዋታይ ኣብቲ ድሕሪት። ኑነዝ ኣነስ ክፍትኖ ኣለዎ በሃላይ። ንምንታይ? ቤንች ክበዝሕ ከሎ ናይቲ ተጻዋታይ ሞራል ወይ ከዓ ናይታ ጋንታ ሕጂ ሞራል ክትስእን ከለኻ ሳላሕ ከም ዝረኣናዮ ኣብ ዝኾነ ግዜ ክቕየር ኣይደልን እዩ ወይ ከዓ ቤንች ክኾን ኣይደልን እዩ። ሞራላዊ ሃስያ ስለ ዘለዎ ቤንች ክትከውን ከለኻ ማለት እዩ። ኑነዝ ከዓ ሎሚ ዓመት ዝያዳ ዝሓለፈ ዓመት ዕድል ክወሃብ ኣለዎ ንምባል እየ ከምኡ ድብለካ ዘለኹ። ግን እዚ ማለት ጋክፖ ብዙሕ ዓይነት ምርጫታት ድብ ተፃዋታይ ከም ንፈልጦ ኣብ ናይን ፎልስ ናይን ጌርካ ክትፃወቶ ትኽእል ኢኻ፣ ብፀግዒ ኣውፂኻ ክትፃወት ትኽእል ኢኻ። ከምኡ እውን ጆታ ከዓ ኣሎ። ጆታ ከዓ ልክዕ ከም ጋክፖ ብፀግዒ ክትፃወትን ኣብ ማእኸል ስትራይከር ክትፃወት ዝኽእል ተፃዋታይ እዩ። እዚ ዓይነት ምርጫታት ስለ ዘለዎ ንክሎፕ ብዙሕ ዝሽገረሉ ዓይነት ኣይኮነን፣ ግን ንኑኔዝ ዝያዳ ዕድል ተዝህቦ እየ ዝብል ኣነ ካብቲ ዝረኣክዎ ናይ ሊቨርፑል ፀወታ። ማለት እቲ ኦቨርፍሎው ዝኾን ነበረ ኩዕሶ ተሪእኸ ናይ ብሓቂ ንስትራይከር ዝበፅሖ ነበረ እዩ። ኣፃወታ ናይ በዓል ካብ ዝሓለፈ ዓመታት ተሪእናዮ ናይ በዓል ኣብ ሊቨርፑል ሲ ሄንደርሰን፣ ዋናይልደን፣ ፋቢኒዮ ከሎ ማእኸል ሜዳ ዝያዳ ብፀግዒ እዩ ነይሩ እቲ ፀወታ ብማነን ብሳላሕን። ሕጂ ግን እቲ ስታይል እንዳተቐየረ እዩ ድመፅእ ዘሎ። ክሬተራት እንዳበዝሑ፣ ሳብዝላይ ክሬተር እዩ፣ ማካሊስተር ከምኡ። እቲ ዝበዝሐ ኣሲስት ብክልተ ፉል ባክ ትመፅእ ዝነበረ በቶም ሚድፊልደራት ክመፅእ ክኸውን ስለ ዝኽእል ደሎ ምስ ዘሎ ፀወታ ናይ ሊቨርፑል ኑነዝ ክኸይድ ይኽእል እዩ ባህላይ እየ ኣነ። ንምንታይ እንተልካኒ፣ ሳላሕ ኣብ ኣሲስት ክሳተፍ ንሪኦ ኣለና። ዋይ ኖት ኑነዝ ዘይሰርሕ? በቲ ሓደ ሸነኽ ናይ ብሓቂ ከምዚ ጀሚሮ ዘሎ ዲያዝ፣ ሉዊስ ዲያዝ ድሕር ከምኡ ቀፂሉ ኑነዝ ከድሊ እዩ ባህላይ እየ ኣነ። ኣዎ፣ ሕጂ ሊቨርፑል ሲ ኑነዝ ዕድል ክህቦ ኣለዎም ባህላይ እየ። ክሎፕ እዚኣ ክሓስበላ ዘለዋ ነገር እዩ። ፅቡቅ ሓሳብ እዩ። ኣራይ ናብ ማንቸስተር ዩናይትድ ኣንጻር ቶተንሃም ዝነበረ ፀወታ ክንሰግር። ተኸታቲልካዮ ከመይ ነይሩ ፀወታ? ማንቸስተር ዩናይትድ ኣንጻር ቶተንሃም ልቢ ዘንጠልጥል ፀወታ እዩ ነይሩ። ማለት፣ ሕጂ እውን ኣነ ዝገረመትኒ ኤሪክ ቴን ሃግ ምስ ወልቭስ ምስታ ብዙሕ ግምት ዘይተዋህባ ጋንታ ከምኡ ዓይነት ኣሰላልፋ ሒዝካ መፂኻ፣ ኣብ ማእኸል ሜዳ ብዙሕ ዓይነት ሽንፈት ኣጋጢምካ። ሕጂ ከዓ ምስ ቶተንሃም ከምኡ ዓይነት ሜላ ሒዝካ ምምፃእካ ናይ ቴን ሃግ እንታይ ዓይነት ታክቲክስ እዩ መሪፁ ከም ዝወረደ ብጣዕሚ እዩ ንክትግምቶ ዘሸግር። ግን ከምቲ ዝረኣናዮ ተኮይኑ ናይ ብሓቂ ፖስቶግሉ ዝሰርሖ ፀወታ ናይ ቶተንሃም ብጣዕሚ ማራኺ እዩ። ብኩሉ ዓይነት ፖዚሽን ተሪእኻዮም ቶተንሃም ንማንቸስተር ካብ ስራሕ ወፃኢ ገይሮሞ እዮም። ንእሽተይ ቶተንሃም ንኬን ናፍቆ ኣለዎ መስለኒ ኣነ ከምቲ ዝረኣኽዎ ተኮይኑ። ሪቻርልሰን ክትክእ ይኽእል ድዩ ኣይክእልን እዩ ብጣዕሚ ኣብ ከቢድ ሽግር እዩ ቶተንሃም። ንምንታይ ተልካኒ ሪቻርልሰን ዳርጋ ኣይነበረን ክትብሎ ትኽእል ኢኻ ኣብዚ ፀወታ። ኬን ነይሩ ተትኸውን ሲ ይብል ነይረ ኣነ ሓንቲ ወይ ብውሽጠይ ቶተንሃም ክንደይ ጎል መእተዊ ኢኻ ትብል። ናይ ብሓቂ እቲ ኣብ ማእኸል ሜዳ ዝስራሕ ነበረ ኳዓሳሱ ካብ ድሕሪት ቢልድ ጌርካ ከመይ ጌርካ ብፈጣን መጥቃዕቲ። ኣብ ቢልድ ኣፕ ከማን፣ ምስቲ ምምፃእ ናይ ኣና ናይ ብሓቂ፣ እሶም እዮም ማን ዩናይትድ ዝመስሉ ዝነበሩ። እዋ፣ ብጣዕሚ እንተሪእኻዮ ሲ ግን ማንቸስተር ሕጅም ማእኸል ሜዳኣ ከተስተኻኽሎ ድልዋ ነገራት ኣሎ። ንቴን ሃግ ዓብዪ ሆምወርክ እዩ እዚ፣ ዓብዪ ሆምወርክ። ንምንታይ? ብፖዚሽን ተበሊፅካ፣ ብፓስ ተበሊፅካ፣ ብፓስ ኣኩሬሲ ተበሊፅካ፣ ሹት ተመሪፅካ፣ ተበሊፅካ፣ እዚ ኩሉ ተበሊፅካ ሲ እሞ ኸዓ ማንቸስተር ተኣክል ጋንታ ሒዝካ ዋላ ንደገፍቲ ይኹን ንተፃወትቲ ዓቢ ሞራላዊ ሃስያ እዩ ዘለዎ። ኣብቲ ምጅማር ምዃኑ ደሓን ንመጻኢ ክትብል ትኽእል ኢኻ፣ ግን፣ እታ ናይ ወልቭስ ሒዟ ዝመጸ ጋንታን እዛ ናይ ቶተንሃም፣ ኣነስ ኣብ ቶተንሃምስ ካልእ ዓይነት ፍልስፍና ከምጽእ ኢለ ሓሲበ ነይረ። ከምቲ ዝረኣናዮ ግን ብኩሉ ዝወደቐት ማንቸስተር ኢና ርኢና። ራሽፎርድ ኣይነበረን፣ ኣንቶኒ ዋላ እኳ እታ ሓንቲ ዓንድልዳ ታሪማ ዝወፀት ኩዕሶ ተረኣናዮ፣ ግን ብዙሕ ነይሩ ክትብሎ ኣይትኽእልን ኢኻ። ግራናቾ ካብ መጀመርታ ክስለፍ ከሎ ሕጂ ከማን ሕቶ እዩ ደሎ። ወላ ሓንቲ ሓደ ንእሽተይ ናይ ዕድመ ደይ ምብሳል ዓይነት ነገር ቀልጢፉ ብፀወታ ክደክም ንሪኦ ኢና። ካልኣይ ነገር ከዓ ካብቲ ማንቸስተር ካብ ግራናቾ ትፅበዮ ኣይገብረላን እዩ ደሎ። እዋ፣ ሳልሳይ ነገር ካስሜሮ ኣብ ማእኸል ሜዳ ክግዳዕ ንሪኦ ኣለና። ካስሜሮ ኣብ ጎኑ ዝስለፍ ተፃዋታይ ንኣብነት ዓሚ ኣብቲ ዝነበረ ፀወታታት ድሕር ርኢኻ ኮንካ ኤሪክሰን ክህሉ ከሎ ካቨር ኤሪክሰን ብባህሪኡ ብዙሕ ናብ ቦርታ ከይተፀግዐ እንዳተፃወተ ኩዕሶ ፍሎው ገይሩ ብፍላይ ኣብ መልሰ መጥቃዕቲ ኣብ ትፃወተሉ ዝነበረት ማንቸስተር ናይ ብሓቂ ኣድማዒ ስራሕ ክሰርሕ ኢና ርኢናዮ። እዚ ቦታ እዚ ብማውንት ተኪእካ እሞ ከዓ ማውንትን ብሩኖ ፈርናንደዝን ብዙሕ ናይ ካቨር ምግባር ባህሪ ይብሎምን። ኣብቲ ፕሌይ ሜኪንግ እዮም ዝፃወቱ። እዚታት ብልጫታት ድልዎም ተፃወትቲ ከመይ ጌርካ ኢኻ ምስ ካሲሜሮ ኣዋሂድካ እሞ ከዓ ንክልተ ፀወታ ሪስክ ወሲድካ፣ ከተሰልፎም ምኽኣሉ ናይ ቴን ሃግ ኣነ ዓቢ ስሕተት እየ ርእየ። ግን እስኪ ንመጻኢ ኸ እንታይ ዓይነት ፍልስፍና ሒዙ ከም ዝመጽእ ክንሪኦ ኢና። ከምቲ ዝረኣናዮ እቲ ፀወታ 2-0 እዩ ተወዲኡ። እታ ቀዳመይቲ ጓል ዲፍሌክሽን ጌራ ንኦናና ወላ ሓንቲ ዕድል ኣይሃበቶን። ብዝግባእ ርእዩ ሳራ መዝጊብዋ እዩ። ካልኣይቲ ጎል ተሪእናያ ከዓ ናይ ብሓቂ መስመር ምክልኻል ማንቸስተር ናይ ብሓቂ ኣብ ጥዑይ ቁመና ከም ዘየለ ደረኣየና። ናይ ማርቲነዝን ናይ ዳሎን ስሕተት ወላ ሓንቲ ኦናና ዕድል ክህቦ ይከኣለን ክብለካ ይኽእል እየ። እዋ፣ ናይ ብሓቂ ጽቡቅ ሓሳብ ኢኻ ሂብካና። እቲ ኣብ ዩናይትድ ሕጂ ፍሉይ ዘስተውዓልክዎ ነገር ኣብ ቅድሚ ዕረፍቲ ቁሩብ ደሓሽ ይመስሉ ነይሮም። ኣብቲ ኣብ ቢልድ ኣፕ ግዜ ከየጥፍኡ ቀልጢፎም ኩዓሳሱ ናብ ክልተ ዊንግ ክሰድዎ ይረኣዩ ነይሮም። ጋርናቾ ብፍላይ እቶም ኩሎም ኩዓሳሱ ናብ ኤን ዝበፅሓ ነይሮም። ወላ እኮ ውዱእ ዕድላት ክፈጥር እንተዘይከኣለ ኣንቶኒ ወላ ሓንቲ እቲ ኣሰልጣኒ እውን ዝኣመነሉ ኣይመስልን እዩ። ዕድላት ናብ ኣንቶኒ ዝኸዳ ዝነበራ ውሕዳት እየን። ኩለን ኩዓሳሱ ናብ ጋርናቾ ስደድዎን ዝበሎም እዩ ዝመስል። ግን ከምዚ ዕድል ዘይኣመነሉ ተፃዋታይ ክንሱ ንምንታይ መዓል ክሳብ 80 ገለን ኣፅኒሕዎ ንዓይ ግርም እዩ። እሞ ኸዓ በዓል ሳንቾ ኣብ ምጅማር ኣብቲ ፕሪሲዝን ተሪእናዮ ናይ ብሓቂ እዋ፣ ከም ፅቡቅ ዓይነት ተስፋ ሒዙ ዝጀመረ ተፃዋታይ እዩ። ምስቲ ዝመፁ ዓይነት ገንዘብ ርኢኻ፣ ምስቲ ዘለዎ፣ ምስቲ ዝወሰዶ፣ ምስቲ ዝቐሰሞ ተመክሮ ረኣይኻ እስካዕ ክንድዚ ኣብ ግራናቾ ተስፋ ጌርካ ንግራናቾ ጥራሕ ዕድል ምሃብሲ ንማንቸስተር ድጎድእ ዶ ኣይከውንን? ናይ ብሓቂ፣ ናይ ብሓቂ እታ እዚ ፈተና እንተተኣትወሉ ከማን ቁሩብ እቲ ፀወታ ምተቐየረ ኢለ ይሓስብ። እታ እንድልታ ደህረማ ማለት እዩ። ዩናይትድ ኣብተን ቀዳሞት 15 ደቂቕ ኢና ርኢናዮም ክንብል ንኽእል። ሽዑ ሓደገኛ ፈተናታት ፍትኑ ነይሮም። ግን ውዳእ ኣጥቃዓይ ዘይምህላው ብዙሕ እውን ዕድላት ናይ ምጥፋእ ፀገም ስለ ዝነበሮም ዕድላቶም ክጥቀምሉ ይከኣሉን። ብሩኖ እውን በይኑ ቴስታ ክስሕት ኢና ርኢናዮ ማለት እዩ። ካልእ ኣብቲ ናይ ቶተንሃም ኩዕሶ ቅድሚ ዕረፍቲ ዝነበረ ዋላ ኩዕሶ እንድሕር ረገፁ ድሕሪ 20 ደቂቕ ዝነበረ ወዲ ዕድላት ክፈጥሩ ኣይከኣሉን። ንሪቻርድሰን እውን ክንሓሚ ኣይንኽእል ኢና፣ ምክንያቱ ውዲ ቶተንሃም ዕድላት ኣይፈጠሩሉን። ንሃሪ ኬን ከይናፈቆ ይተርፉን እዮም። እዋ፣ ኣብዚ ንሪኦ ዘለና መጻኢት። ናይ ብሓቂ። ድሕሪ ዕረፍቲ ዝነበረ ፀወታ ስፑርስ ድሕሪ ቁሩብ ዝሕል ኢሎም ጀሚሮም፣ ግን ኩዕሶ ክረግፁ ኣይተፀገሙን። ብፍላይ ድሕሪ 55 ክሳብ 70 ገለመለን ፅቡቅ ምርጋፅ ኩዕሶ ቢሶማ ናይ ብሓቂ እቲ ብራይተን ንሪኦ ንፈልጦ ዝነበርና ቢሶማ እዩ ተመሊሱ ዘሎ። ፖስተኮግሉ ዝሰርሖ ስራሕ ብጣዕሚ ናይ ብሓቂ ፅቡቅ ክስታይ ኣርኢና። ካልእ ዩናይትድ ኣብቲ ስታይሎም ንኦናና ብዘይከውን ኣገባብ ዝጥቀምሉ ዘሎ ኮይኑ ይስምዓኒ። ኦናና ብድሕሪት ኩዕሶ ጀሚርካ ንምጥቃዕ ኣብ ምኻድ ብብዝሒ ክጥቀምሉ ኣይረኣዩን እዮም። ነዋሕቲ ኩዓሳሱ ንበዓል ራሽፎርድ ንበዓል ጋርናቾ ክሰድድ ኢና ንሪኦ። ኣብዚ ድማ ዋላ እኳ ሓደ ሓደ ክልተ ናብኦም እንተበፅሓት ዝበዝሐ ተኸላኸልቲ ናይ ቶተንሃም ኣብ ኢዶም ክኣትዩ ኢና ንሪኦ ነርና። ራሽፎርድ ከ ዋላ እኮ ቁማት ተፃዋታይ እንተኾነ ነተን ነዋሕቲ ኩዓሳሱ ክቕበል ዝኽእል ናይ ምንጣር ይኹን ኣብ ቴስታ ወይ ገለ ጌርካ ንደቂ ጋንታኻ ናብ ናይ ምጽናሕ ብቕዓት የብሉን። ኩዕሶ ናይ ምጽናሕ። የብሉን። እዎ፣ ኣብታ ናይ ዓሚ ርኢኻዮ እንተኾንካ ዋይ ጎረስት ወላ ሓንቲ ጥቕሚ ይብሉን ድብሉ ብዙሓት ተንተንቲ ነይሮም። ግን እዎ። ዋይ ጎረስት ንማንቸስተር ባላንስ ህብ ነይሩ። ባላንስ ክብለካ ከለኹ እዎ። ኣብ ጽፍሒ ናይ ማንቸስተር፣ ኣብ ጽፍሒ ፀወታ ናይ ማንቸስተር ኣትዩ ብዙሓት ዕድላት ከም ዝፍጠር ገብር ነይሩ። እሱ ስለ ዝተፃወተ ደይኮነ ግን እቲ እሱ ድሕዞ ቦታ፣ እቲ እሱ ማርክ ድገብሮ። ዋላ ጎል ተዘይ መዝገበልካ በዓል ራሽፎርድ ንጎል ንኸመዝግቡ ድገብሮ ነበረ ስራሓት። እዛ ዓይነት ሕጂ ኸ ራስሙስ ሃይሉንድ ሕጂ ተሰይሩ እዩ ዘሎ፣ ክመጽእ ክንደይ ኣይፍለጥን እዩ። እዛ ዓይነት ሽግር ስጋዕ ዘሎ ቴንሃግ እንታይ ዓይነት ፍልስፍና ኣምፂኡ እዩ ነዚ ናይ ማእኸል ሜዳ ሃጓፍ ዘሎ ክመልኦ ዝኽእል ዓብ ስራሕ እዩ ዝፅበዮ ዘሎ ማለት እዩ። ሓደ ካብቲ ናይ ኤሪክ ቴንሃግ ፕረስ ክትግበር ዘይክእለሉ ዘሎ ምኽንያት ራሽፎርድ ኣብ ቁፅሪ 9 ብምስላፍ እዩ ፀገም ዝኸውን ዘሎ። ምኽንያቱ ራሽፎርድ ከም ዌግሆርስት ላዕሊ ታሕቲ ክብል ኣይትሪኦን ኢኻ። ራሽፎርድ ብፀጋም ጌርካ ኣብ ቅድሚት ፕረስ ክገብር ትኽእል። እዚ ሃይላንድ ደንጊ ኣሎ፣ ግን ኣብ ቅድሚት ፕረስ ዝገብር ተፃዋታይ እንድሕር ኣሎ፣ እቲ ኣምሪናዮ ዌግሆርስት በቲ ንሱ ዝፈጥሮ ፕረስ ተፃዋቲ ክጋገዩን እቲ ዕድላት ድማ ራሽፎርድ ክመዝግቦ ንርኢ ነርና ማለት እዩ። ካልእ ዩናይትድ ድሕሪ ኤሪክሰን ምስ ኣተወ ቁሩብ ኩዕሶ ክረግፁ ርኢናዮም፣ ግን ኩዕሶ ምስ ጠፍኡ እቲ ናቶም ኢንተንሲቲ ብምሉእ ብምሉእ ክጎድል ኢና ንሪኦ። ሞራል ኩዕሶ ደጊምካ ናይ ምምላስ ሞራል ኣይነበሮምን። ኩዕሶ 2-0 ምስ ኮነ ከዓ ግደፉ ከምዚ ወላ ሓንቲ ወላ ተወሳኺ ደቂቕ ተዋሂቦም ከሎ ወላ ሓንቲ ናይ ምትንሳእ ዓቕሚ ኣይነበሮምን። እዎ። ናይ ብሓቂ ሞራሎም ከውድቕ ኢና ርኢናዮም። ራሽፎርድ ኣብ ፀወታ ዘየለ ክንሱ ብጣዕሚ እዩ ደንጊዎ። ንማርሻል ምቕያር ብጣዕሚ ደንጉዩ። እወ፣ ግን ኣነሲ እታ ሕጂ እታ ሳብስቲቱሽን እንተሪእናያ ዓንቶይ ከመይ ገይርዋ? ኤሪክሰን ብኣንቶኒ ውፅኡ፣ ብኤሪክሰን ኣትዩ፣ ኣንቶኒ ወፂኡ፣ ዳሎት ኣትዩ፣ ዋን ቢሳካ፣ ከምኡ ከዓ ሳንቾ ብግራናቾ ማለት እዩ። ፔሌስትሪ እውን፣ ንምንታይ እዩ መን ኢኻ ራሽፎርድ ንፀግዒ ተፀጊዑ ሲ ማርሻል ደይኣተወ? ንምንታይ እዩ ራሽፎርድ ዳይሬክት ብማርሻል ክቕየር ተገይሩ? ንምንታይ ራሽፎርድ ፀግዒ ክኸውን ከሎ ኣብ ፕሬሲንግ፣ ኩዕሶ ከብኪብካ፣ ፀወታ ናባኻ ናይ ምምፃእ ብጣዕሚ ስፒደር እዩ ከም ንፈልጦ። በታ ቦትኡ ከዓ ብጣዕሚ ናይ ምውዳእ ዓቕሚ ዘለዎ ተፃዋታይ እዩ። ራሽፎርድ ኣብ ቁፅሪ 9 ስለ ዘይሰርሐስ ንምንታይ ብማርሻል ዳይሬክት ክቕየር ተገይሩ? ግራንቾ ድሕርቲ ሽግር ነይሩ ሲ፣ ንኣብነት ግራንቾ ብኤሪክሰን ቀይርካ ማውንት ንቅድሚት ስሒብካ፣ ግራንቾ ብማርሻል ቀይርካ ማውንት ናብቲ ናቱ ቦታ ከይዱ ማርሻል ኣታክ ኮይኑ ንምንታይ ራሽፎርድ ኣብ ቁፅሪ 11 ዘይተሰለፈ? ከምዚ ገይሩ ንእሽተይ ዕድል ፈቲኑ ሽዑ ድሓር ለውጢ ተዘይርእሉ ንምንታይ ኣብ ናይ ራሽፎርድ ምቕያር ዘይመፀ? ንምንታይ ንራሽፎርድ እዚ ዓቢ ውድቀት እዩ። ንምንታይ ዓሚ፣ 20 ፕላስ ደመዝግብ ነበረ ተፃዋታይ ኣብ ፀወታ ስጋዕ ኣሎ ድዩ የለን ድፍለጥ ጌርካ ክትቅይሮ ከለኻ ንዕኡ ፅቡቕ ኣይከውንን እዩ። ኣብዚ ቴንሃግ ብጣዕሚ ክሰርሐሉ ዘለዎ ነገር እዩ ክብለካ ይደሊ። እዋ፣ ናይ ብሓቂ ፅቡቕ ሓሳብ ኢኻ ሂብካና። ሓራይ ክቡራት ተኸታተልቲ፣ ናይ ሎማዓንቲ ዝነበረ መደብና ነዚ ይመስል። ኣብ ቦታ ኮመንት፣ ዝኾነ ሓሳብ ርእይቶ ዘለኩም፣ ኣብዚ ከነቕርቦ ስለ ዝኾንና ክትፅሕፉልና ብኽብሪ ንዕድም። የቐንየለይ።